ወይዘሮ አሚት ብርሃነ ትበሃል ነባሪት ከተማ ነብለትም 17 ሕዳር 2013 ዓመተ ምህረት ኣብ መንበሪ ገዛ ዝተፈጸመ ግፍዒ ካብ ሕልንኣ ክወፀ ይከኣልን 17 ሕዳር ንግሆ ሰዓት ሓደን ይኸውን ከባቢ እዮም ኣደራርዮም ቀዲሞ ኣብ ገዝኦም ኣመራዞም ተዚኦም ወጋሕታ ምድሪ ዝገበሩ ዘየብሎም በዓል ገዛይን ሰብ ኣይጓለይን ዝገበርካ ዘይብልካ ኣብ ድሕር ገዛኻ ኣብ ውሽጣኻ ዝገበርካ ዘይብልካ መቕዘፍቲ ዝኾነ ግዜ ሞፂንና እዚ ብኽያትን ቁጣዕን እዚ ሓዘንን ጓህን ኣብ ወይዘሮ ኣሚት ብርሃነ ጥራይ ዘጋጠመ ኣይኮነን ኣብታ መዓልትሳ 41 ንጹሃን ወገናት ብዝስካሕካሕ ግፍዒ ተረሽኖም እዮም ይብል መተሓባበሪ ኮሚቴ ምኸተ ወረዳ ኣምባሰነይቲ ኪዳን ማርያም ስራፌል ቤቶም ግፍዓውያን ሓይልታት ሰፋሕቲ ንምእማኖምን ንምግላፆምን ዘፀግም መንገዲ ናይ ሞራላዊ ሰብኣዊ ኢኮኖምያዊ ማሕበራዊ ኩሎ መዳይ ግፍዕታት በፂሖም እዮም እዚ ፍልየ ቢልካ ክረአ ንከሎ ስቕ ኢልካ ብታራ እዚ ኮይኑ እዩ እዚ ኮይኑ እዩ ብዝብል ደረጃ ጥራሕ ዝፍፀምን ዝግለፅን ኣይኮነን ተኸይዲ ብኣንጻር ዘርኢ ናይ ምጥፋእ ምንቅስቃስ ዝዕቀን እስካዕ ዝኾነ ብፍላይ ኣብቲ ናይ ሰብኣዊ መዳያት ንብሎ ማለት እዩ ብፍላይ 17 ሕዳር 2013 ዓመተ ምህረት ኣብዚ ኣብ ከተማ ነበለት ኣብ ሓንቲ ፀሓይ 41 ዝኣኽሉ ግፍዓዊ ብዝኾነ መንገዲ ዝተረሸነሉ ፍሉይ ክስተት ኣሎ እዩ ብሓፈሻ እቶም ልፍንታውያን ወረርቲ ሰራዊት ፋሽስት ኣብን ውልቀ መላኽ መንግስቲ እስያስ ኣፈወርቅን ናብታ ወረዳ ወረዳ ኣምባሰነይቲ ተደጋጋሚ ብምእታዎም ምኽንያት ዝበፅሐ ሰብኣዊ ነዋታውን ሞራላውን ማሰይቲ መወዳእታ የብሉን ወዳድየይ ተክላይ ገር መስቀል ይበሃል 76 ዓመት እዩ ሓወ እውን ወዲ 72 ዓመት እዩ ምናእሰ እዩ ኣብኡ እናሃለና ተኽስ ምስ ጀመረ ዘለና ያሃዲምና ከይድና ንሕና ያው ንሱ እውን ወፂኡ ነይሩ እዩ ኣብቲ ላዕለያት ድሕሪኡ ምሸት ንመለስ ኢሎም ብዙሓት እየን ነይሮም ተመሊሱ ገዝኦም ሓዲሮም ዕለት 24 25 ውዒሎም ዕለት 25 ምሸት ግን ኣትዮም ናዛ መረባ ብዘይ ምንም ጠቀት ብዘይ ምንም ማሕተት ኣክልትኦም ኣመን ኮይዶም እተን ግዳያት ሬሳ መቐርበን ኣብ እዋን ንምቕባር እውን ኣይተዓድላን ዝኾና ተፈናቐል ነይረን ኣብኣ ፀኒሐና ናብዚ ንህው ኢለን ክንቀብሮም ኢልናሲ ንታይ ዲኽን ኢልክ ንክንትቀብሮኦም ንምንታይ ዝእዚ ይበልዖ እንታይ ኢልክ ንክንትቀብሮኦም ኢሎም ከልዮምና ኢሎምና ኣብኣ ፀኒሖም ድሕሪ ፈሪሕና ንዓልትና እውን ኣትና ድሕሪ 6 መዓልቲ ኣብ መረባ ቀቢርናዮም ድሕሪ 13 መዓልቲ ከዓ ካብቲ መረባ ዝነበሩ እውን ቤተ ክርስትያን ወሰድለዩ መረባ ኮይኑ ኢለ መቃብር ሰሪሕና ንቤተ ክርስትያን ወሲድና ንዚኦም ሕነ ንምፍዳይሲ ስቢልካ ተኣኪብካ ምውፃእ እዩ ዘለና ኣነ ብነበተይ ዕቕመ ደቅና እውን ከይዶም እዮም ሻው ኣብ ምፍዳይ ሕነ እዮም ዘኒሄው ዝምስግን እግዚኣብሄር ኣብ ፅቡቅ ኣሃት ኣብ ፅቡቅ ደረጃ እኒሄው ቃደስ እዮም ዘለዉ ያው ንሕና እውን እታ ዘላትና ዓቕሚ እታዚ ከኣነያ ናይ ተስንቂ ጉዳይ እምበይ ካሊእ ዓቕሚ እንታይ ኣልዩና ኣብ መንግስትና ጠይቐና ማሕበርና መንግስትና ዝጠይቐና ሕተታት እናመለስና ኢና ንርከብ